መልእኽቲ ናብ እብራውያን ምዕራፍ 1። ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ፣ ብእኡን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሩ ነጸብራቕን ቅርጺ ባህርዩን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ። ካብቶም መላእኽቲ ብዙሕ ዚበልጽ ስም ብዘውረሶ መጠን፣ ክሳዕ ክንድዚ ካባታቶም በለጸ። እስኪ ካብ መላእኽቲኸ ንመኖም እዩ፣ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ከም ብሓድሽ ድማ ኣነ ኣቦ እኾኖ፣ ንሱ እውን ውሉድ ይኾነኒ" ዝበሎ? ከም ብሓድሽ ድማ ነቲ ቦኽሪ ናብ ዓለም ከእትዎ ከሎ፣ "ኩላቶም መላእኽቲ ኣምላኽ ይስገዱሉ" ይብል። ብዛዕባ መላእኽቲ ኸኣ፣ "መላእኽቲ ንፋሳት፣ ኣገልገልቱ እውን ሃርሃርታ ሓዊ ዝገብር" ይብል። ብዛዕባ ወዱ ግና፣ "ኣታ ኣምላኸይ፣ ዙፋንካ ንዘለኣለም ኣለም ይነብር፣ በትሪ መንግስትኻ እውን በትሪ ቅንዕና እያ። ጽድቂ ፈቶኻ፣ ዓመጻ ኸኣ ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀብኣካ" እዩ ዝብል። ድማ፣ "ጎይታይ፣ ንስኻ ካብ ቀደም ንምድሪ ሰረትካያ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ኪጠፍኡ እዮም፣ ንስኻ ግና ትነብር። ኩሉ እውን ከም ክዳን ኪበሊ እዩ፣ ከም ዓለባ ድማ ክትጥቕልሎ ኢኻ፣ ኪልወጥ እውን እዩ። ንስኻ ግና ከም ቀደምካ ኢኻ፣ ዓመታትካ እውን ኣይኪውድኣን እየን" ይብል። እስኪ ካብ መላእኽቱኸ ንመኖም እዩ፣ "ንጸላእትኻ መርገጺ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ" ዝበሎ? ኩላቶም ዶ ነገልግሎት እቶም ምድሓን ኪወርሱ ዘለዎም ዚለኣኹ መናፍስቲ ኣገልግሎት ኣይኮኑን? ምዕራፍ 2። ስለዚ ምእንቲ ኸይንጠፍእ፣ ናብቲ ዝሰማዕናዮ ኣዚና ኸነቕልብ ይግብኣና እዩ። እቲ ብመላእኽቲ እተነግረ ቃል ካብ ዚጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍዳኡ ካብ ዚቕበል፣ ምስናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ኺንገር ዝጀመረ፣ ካብቶም ሰምዕዎ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል፣ ከመይ ጌርና ክንመሉቕ ይከኣለና? ነታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደስ እኳ ኣብ ሓደ ስፍራ መስኪሩ ኣሎ፣ ከምዚ ኢሉ፣ "ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ኸኣ ሸምካዮ። ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ንኹሉ ኸይግዝኣሉ ኸሎ፣ ንእኡ ዘይግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዚግዝኦ፣ ንሕና ግና ሎሚ ኣይንርእዮን ኢና ዘሎና። ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ግና፣ ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ኺጥዕምሲ፣ ኣኽሊል ክብርን ግርማን ተኸሊሉ ንርእዮ ኣሎና። እቲ ኩሉ ምእንትኡ፣ ኩሉ እውን ብኡ ዝኾነ፣ ንብዙሓት ውሉድ ናብ ክብሪ እናእተዎም፣ ነቲ ራእሲ ምድሓኖም ብስቅያት ክፍጽሞ ተገብኦ። ማለት፣ እቲ ዝቕደስን እቶም ዝቕደሱን ኩላቶም ካብ ሓደ እዮም። በዚ ምኽንያት እዚ ኸኣ፣ "ስምካ ንኣሕዋተይ ክነግሮም፣ ኣብ ማእከል ማሕበር እውን ክዝምረልካ እየ" ኢሉ፣ ኣሕዋተይ ንምባሎም ኣይሓፍርን እዩ። ደጊሙ ኸኣ፣ "ኣነ ኣብኡ ክውከል እየ፣ ከም ብሓድሽ እውን እኔኹ፣ ኣነን እቶም ኣምላኽ ዝሃበኒ ውሉድን" ይብል። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር፣ ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዚሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ፣ ንሱ እውን ብኡ ሓበሮም። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ፣ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ምእንቲ ክኸውን፣ ብኹሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሰቅዩ እዩ እሞ፣ ነቶም ዝፍተኑ ኺረድኦም ይከኣሎ እዩ። ምዕራፍ 3። ስለዚ ኸኣ፣ ኣቱም ካብቲ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ። ከምቲ እቲ ሰራሕ ቤት ካብታ ቤት ዝበልጽ ክብሪ ዘለዎ፣ ንእኡ ኸኣ ካብ ሙሴ ዝበልጽ ክብሪ ተገቢእዎ ኣሎ። ቤት ዘበለትሲ ሰራሒኣ ኣለዋ፣ እቲ ንኹሉ ዘዳለዎ ግና ኣምላኽ እዩ። ሙሴስ ብዛዕባ እቲ ደሓር ኪንገር ዘለዎ ነገር ምስክር ምእንቲ ኪኸውን፣ ከም ጊልያ ኾይኑ ኣብ ኩላ ቤቱ እሙን ነበረ። ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ። ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተ ሓዝናስ፣ ቤቱ ንሕና ኢና። ምእንትዚ መንፈስ ቅዱስ ከምዚ ይብል፣ ሎሚ ድምጹ እንተ ሰማዕኩም፣ ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ፣ ልብኹም ኣይተትርሩ። ኣብኡ ኣቦታትኩም እናተዓዘቡ ፈተኑኒ፣ ግብረይ ከኣ 40 ዓመት ረኣዩ። ስለዚ ነዚ ወለዶ እዚ ኾሬኹሉ እሞ፣ ኩሉ ሳዕ ብልቦም ይስሕቱ፣ መገደይ ግና ኣይፈልጥዎን በልኩ። ብቑጥዓይ ድማ ናብ ዕረፍተይ ኣይኪኣትዉን እዮም ኢለ መሓልኩ። ኣቱም ኣሕዋተየ፣ ሎሚ ኪበሃል ከሎ፣ ኣብ ጸጽባሕ ንሓድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያብ ኣምላኽ ዜርሕቕ እኩይ ዘይኣምን ልቢ ኸይህሉ ተጠንቀቑ። ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተ ሓዝናያስ፣ ተማቐልቲ ክርስቶስ ኴንና ኣሎና። ሎሚ ድምጹ እንተ ሰማዕኩም፣ ከምቲ ብነድሪ ልብኹም ኣይተትርሩ እተባህለ፣ ሰሚዖም ዝነደርዎኸ ኣየኖት እዮም? እቶም ሙሴ መሪሕዎም ካብ ግብጺ ዝወጹ ኹላቶም ደይኮኑን? ንመንከ እዩ 40 ዓመት ዝኾረየሎም? ነቶም ሓጢኣት ዝገበሩ እሞ ሬስኦም ኣብ በረኻ ዝወደቐ ደይኮነን? ንንመንከ እዩ ኣብ ዕረፍቱ ኸይኣትዉ ዝመሓለ? ነቶም ዘይተኣዘዙ ደይኮነን? ብሰሪ ዘይምእማን ኪኣትዉ ኸም ዘይከኣሉ እውን ንርኢ ኣሎና። ምዕራፍ 4። እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ኸይህሉ ንፍራህ። ንኣና እውን ከምቲ ንኣታቶም ብስራት ተነጊሩና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቑጥዓይ ናብ ዕረፍተይ ኣይኪኣትዉን እዮም ኢለ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። ብዛዕባ እታ ሳብዐይቲ መዓልቲ ኣብ ገለ ስፍራ ኸምኡ፣ ኣምላኽ ድማ ካብ ኩሉ እቲ ግብሩ በታ ሳብዐይቲ መዓልቲ ዓረፈ ኢሉ ኣሎ። ኣብኡ ኸኣ ደጊሙ፣ ኣብ ዕረፍተይ ኣይኪኣትዉን እዮም በለ። እምበኣርሲ ገለ ሰባት ዚኣትውዋ ተሪፋ ስለ ዘላ፣ እቶም ቅድም ብስራት እተነግረሎም ድማ ብሰሪ ዘይምእማኖም ካብ ዘይኣትውዋ፣ ቀደም ከኣ ሎሚ ድምጹ እንተ ሰማዕኩም፣ ልብኹም ኣይተትርሩ ከም እተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባል ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። ኢያሱ ኣዕሪፍዎም እንተ ዝኸውንሲ፣ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ። እምበኣርሲ እቲ ኣብ ዕረፍቱ ዝኣተወስ፣ ከምቲ ኣምላኽ ካብ ግብሩ ዝዓረፈ፣ ንሱ እውን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋቶም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ኸይወድቕ፣ ናብታ ዕረፍቲ እቲኣ ኽንኣቱ ንጋደል። ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዚበልሕ እዩ። ነፍስን መንፈስን መፈላለዪ ኣካላትን ኣንጉዕን ክሳዕ ዚፈላሊ ዚሰጥም፣ ኣብ ምሕላንን ሓሳብ ልብን ከኣ ዚፈርድ እዩ። እቲ ጸብጻብ እንህቦ ኸኣ ኣብ ቅድሚ ዓይኑ ኹሉ ጋህ ዝበለን ቅሉዕን እዩ እምበር፣ ኣብ ቅድሚኡ ዚሕባእ ፍጡር የልቦን። ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ኺድንግጸልና ዘይኽእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዩ ሊቀ ካህናት የሱስ ወዲ ኣምላኽ ካብ ዚህልወናስ ምእማንና ነጽንዕ። ስለዚ ምሕረት ምእንቲ ኽንቅበል፣ ብግዜ ጸበባ እውን ንረድኤትና ዝኸውን ጸጋ ኽንረክብ፣ ብትብዓት ናብ ዙፋን ጸጋ ንቕረብ። ምዕራፍ 5። ካብ ማእከል ሰብ እተወልደ ሊቀ ካህናት ዘበለስ፣ መባእን ሕሩድን ስለ ሓጢኣት ምእንቲ ኪስውእ፣ ብናይ ኣምላኽ ነገር ስለ ሰብ እዩ ዚሽየም። ንርእሱ ኸኣ ድኻም ስለ ዝጠበቖ፣ ነቶም ደናቑርትን እተጋገዩን ኪድንግጸሎም ዚኽእል እዩ። ስለዚ ድማ፣ ከምቲ ምእንቲ ህዝቢ፣ ከምኡውን ምእንቲ ርእሱ ስለ ሓጢኣት ኪስውእ ተገብኦ። ከም ኣሮን ብኣምላኽ እተጸውዐ ደኣ እምበር፣ ነዚ ኽብሪ እዚ ሓደ እኳ ባዕሉ ኣይወስዶን እዩ። ከምኡውን እቲ፣ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ" ዝበሎ ኣኽበሮ እምበር፣ ክርስቶስ ባዕሉ ሊቀ ካህናት ምእንቲ ኪኸውን ኢሉ ርእሱ ኣየኽበረን። ኣብ ካልእ ስፍራ ድማ፣ "ንስኻ ኸም መዓርግ መልከጼዴቅ ንዘለኣለም ካህን ኢኻ" ከም ዚብል፣ ንሱ ብዘበን ስጋኡ ኸሎ ብብርቱዕ ኣውያትን ንብዓትን ካብቲ ኻብ ሞት ኬድሕኖ ዚከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍራሁ ምስ ተሰምዐን፣ ወዲ እኳ ኽነሱ በቲ እተሰቀዮ ስቅያት ምእዛዝ ተማህረ። ከም መዓርግ መልከጼዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበሉ ኹላቶም ንናይ ዘለኣለም ምድሓኖም ምኽንያት ኮኖም። ብዛዕባኡ ብዙሕ ነገር እንብሎ ነይሩናስ፣ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘመንስ መምሃራን ክትኮኑ እኳ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቈልዑ ናይ ቃል ኣምላኽ ከም ብሓድሽ ክምህርኹም የድልየኩም ኣሎ። እሞ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዚቕለብ ዘበለ ኹሉ ቈልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዜላምዱ ብጹሓት እዩ። ምዕራፍ 6። ስለዚ ናይ ክርስቶስ መጀመርታ ነገሩ ሓዲግና፣ ብንስሓ ካብ ምዉት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘለኣለም ፍርዲ እውን ከም ብሓድሽ መሰረት ኣይንስርት እሞ ናብ ፍጻሜ ንሕለፍ። ኣምላኽ እንተ ፈቐዶስ ነዚ ድማ ክንገብሮ ኢና። ነቶም ሓደ ግዜ ብርሃን ዝበርሃሎም፣ እቲ ሰማያዊ ውህበት ከኣ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን ሓይሊ እታ እትመጽእ ዓለምን ከኣ ዝጠዓሙ፣ እንተ ወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ፣ ብግህዶ እውን ዜላግጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ፣ ነቶም ብዛዕባኦም ዚሓርስዋ ዚጠቅም ፍረ እንተ ሃበቶም፣ ካብ ኣምላኽ በረኸት ትረክብ እያ። እሾኹን ዳንዴርን እንተ ኣብቈለት ግና፣ ንቅፍትን ጥቓ መርገምን እያ። መወዳእታኣ እውን ምንዳድ እዩ። ኣቱም ፍቁራተይ፣ ኣምላኽ ነቲ ነቶም ቅዱሳን ዘገልገልኩምዎምን እተገልግልዎም ዘለኹምን ግብርኹም ንስሙ እውን ዝገበርኩምዎ ፍቕርኹም ዚርስዕ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተ ተዛረብና፣ ዚሓይሽን ንምድሓን ብዚኸውንን ንእመን ኣሎና። ነቶም ብእምነትን ብትዕግስትን ነታ ተስፋ ዚወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑስ፣ ነፍሲ ወከፍኩም ክሳዕ መወዳእታ ንምምላእ ተስፍኡን ንምጽንዓን እዚ ትግሃት እዚ ክረአ ንደሊ ኣሎና። ኣምላኽ ንኣብርሃም ተስፋ ክህቦ ኸሎ፣ ዚምሕለሉ ካብኡ ዝዓቢ ስለ ዘይተረኽበ፣ ብሓቂ እናባረኽኩ ክባርኸካ፣ እናኣብዛሕኩ ከብዝሓካን እየ ኢሉ ብርእሱ መሓለ። ከምኡ ኸኣ ብትዕግስቲ ተጸበየ፣ ነታ ተስፋ ረኸባ። ሰባት በቲ ካብኦም ዚዓቢ እዮም ዚምሕሉ እሞ፣ እቲ ማሕላ ኸኣ መጽንዒ ስለ ዝኾነ፣ ንኹሉ ምጉቶም ይውድኣሎም እዩ። ስለዚ ኸኣ ኣምላኽ እቲ ምኽሩ ከም ዘይልወጥ፣ ነቶም ወረስቲ ተስፋ ኣዝዩ ኸርእዮም ምስ ደለየ፣ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ፣ ናብቲ የሱስ ከም መዓርግ መልከጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እታ መጋረጃ እተእትወና ተስፋ ኣላትና። ምዕራፍ 7። እዚ መልከጼዴቅሲ ንጉስ ሳሌም፣ ካህን ልዑል ኣምላኽ፣ ንኣብርሃም ነቶም ነገስታት ስዒሩ ክምለስ ከሎ እተቐበሎ እሞ ዝባረኾ። ኣብርሃም ድማ ካብ ኩሉ ዕሽር ዝመቐሎ፣ ቀዳማይ ትርጉም ስሙ ንጉስ ጽድቂ፣ ደሓር ከኣ ንጉስ ሳሌም፣ ማለት ንጉስ ሰላም እዩ። ብዘይ ኣቦ፣ ብዘይ ኣደ፣ ብዘይ ቁጽሪ ወለዶ፣ መጀመርታ መዓልታት ወይስ መወዳእታ ህይወት ዘይብሉ፣ ግናኸ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ። ኣብርሃም እቲ ርእሲ ኣቦታት ካብቲ ማል ዘመተ በብሉጽ ዕሽር ዝሃቦ፣ ንሱ ክንደይ ዓብዪ ምዃኑ እስኪ ረኣዩ። ካብ ደቂ ሌዊ ድማ እቶም ክህነት ዝቕበሉ፣ ካብቲ ህዝቢ፣ ማለት ካብ ሕቖ ኣብርሃም እኳ ዝወጹ ኣሕዋቶም ክነሶምሲ፣ ዕሽር ኪወስዱ ብሕጊ ትእዛዝ ኣለዎም። እዚ ግና ካብ ዘይወለድኦም ክነሱስ፣ ካብ ኣብርሃም ዕሽር ወሰደ። ነቲ ተስፋ ረኺቡ ዘሎውን መረቖ። ብዘይ ገለ ውልውል ድማ እቲ ዝንእስ በቲ ዝዓብዮ ይምረቕ እዩ። ኣብዝስ መወቲ ሰብ ዕሽር ይወስዱ፣ ኣብቲ ግና እቲ ህያው ምዃኑ እተመስከረሉ እዩ ዕሽር ዚወስድ። እዚ ምባለይ ከኣ ከምዚ እዩ። ሌዊ እቲ ተቐባል ዕሽር እኳ ብኣብርሃም ገይሩ ዕሽር ሃበ። ማለት መልከጼዴቅ ንኣብርሃም ኪራኸቦ ኸሎ፣ ሌዊ ገና ኣብ ሕቖ ኣቦኡ እዩ ዝነበረ። እምበኣርስከ ብቤት ክህነት ሌዋውያን ፍጻመ እንተ ዚኸውንሲ፣ እቲ ህዝቢ ብእኡ ሕጊ ተሓጊጉሉ ነይሩ እዩ እሞ፣ ከም መዓርግ ኣሮን ዘይበሃል ካልእ ካህን ከም መዓርግ መልከጼዴቅ ዝኾነ ክትንስእ ደኣ ንምንታይ መድለየ ነይሩ? ማለት ክህነት ካብ ዚልወጥ፣ ምልዋጥ ሕጊ እውን ብግዲ ክኸውን እዩ። እቲ ብዛዕባ እዚ እተባህለሉ ካብ ካልእ ዓሌት እዩ። ካብቲ ዓሌት እቲ ሓደ እኳ ኣብ መሰውኢ ዘገልገለ የልቦን። ጐይታናስ ካብ ይሁዳ፣ ሙሴ ብናይ ዓሌት ካህናት ሓንቲ እኳ ዘይተዛረበሉ ዓሌት ከም ዝወጸ ፍሉጥ እዩ። ሕጂ ኸኣ ዝበለጸ ግሉጽ እዩ። ብተምሳል መልከጼዴቅ ካልእ ካህን ካብ ዝትስእሲ፣ ንስኻ ከም መዓርግ መልከጼዴቅ ንዘለኣለም ካህን ኢኻ ኢሉ ተመስኪሩሉ እዩ እሞ፣ ብዘይሓልፍ ሓይሊ ህይወት እምበር፣ ከም ሕጊ ስጋዊ ትእዛዝሲ ካህን ኣይኮነን። እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ እተሳዕረ። ሕጊ ንሓደ እኳ ኣብ ፍጻመ ኣየብጽሖን፣ ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። እዚ ግና በቲ እግዚኣብሄር፣ ንስኻ ከም መዓርግ መልከጼዴቅ ንዘለኣለም ካህን ኢኻ ኢሉ መሓለ፣ ኣይጠዓስን ከኣ እዩ እተባህለሉ ማሕላ እዩ። እዚኣ ድማ ብዘይ ማሕላ ከም ዘይኮነት፣ እቲኣቶምሲ ብዘይ ማሕላ ካህናት ኮኑ። ከምኡ ድማ የሱስ መድሕን ዝሐሸ ክዳን ኮነ። እቲኣቶምሲ ኸይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ። እዚ ግና ንዘለኣለም ዚነብር ስለ ዝኾነስ ዘይሓልፍ ክህነት ኣለዎ። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዚመጹ፣ ኩሉ ግዜ ምእንትኦም ኪልምን ዚነብር ስለ ዝኾነ፣ ፈጺሙ ኸድሕኖም ይኽእል እዩ። ከምዚ ዘመሰለ ክፍኣትን ርኽሰትን ዘይብሉ፣ ካብ ሓጥኣን እተፈልየ፣ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህናት ኣድለየና። ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ፣ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ክቐርብ ዘየድለዮ እዩ እሞ፣ ርእሱ ንመስዋእቲ ምስ ወፈየ፣ ሓንሳእ ንሓዋሩ ገበሮ። ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ኪኾኑ ዝሸሞም። እቲ ድሕሪ ሕጊ ዝመጸ ቃል ማሕላ ግና ንዘለኣለም ፍጹም ዝኾነ ወዲ እዩ ዚሸይም። ምዕራፍ 8። ሕጂ ድማ ነዚ እንብሎ ዘሎና ኣውራ ነገሩ እዚ እዩ። ንሕናስ ኣብ ሰማያት ኣብ የማን ዙፋን ግርማ እተቐመጠ ናይቲ ጐይታ ደኣ እምበር፣ ሰብ ዘይተኸሎ መቕደስን ድንኳን ሓቅን ኣገልጋሊ ከምዚ ዘመሰለ ሊቀ ካህናት ኣሎና። ሊቀ ካህናት ዘበለ መባእን መስዋእትን ኬቕርብ ይሽየም እዩ እሞ፣ ስለዚ ነዚ እውን ገለ ዘቕርቦ ክህልዎ ብግዲ እዩ። እምበኣርከ ኣብ ምድሪ እንተ ዝኸውንሲ፣ ከምቲ ሕጊ ገይሮም መባእ ዘቕርቡ ስለ ዘለዉ፣ ንሱ ከቶ ካህን ኣይምኾነን ነይሩ። እቲኣቶም ናይታ ሰማያዊት ምስልን ጽላሎትን ዘገልግሉ፣ ንሙሴ እቲ ድንኳን ኪገብር ኪደሊ ኸሎ፣ ብራእይ ከም እተባህለሉስ፣ ኩሉ ከምታ ኣብ ከረን ዝርኤኻያ ምስሊ ክትገብር ኣስተብህል በሎ። ሕጂ ግና ንሱ ማእከላይ፣ ኣብ እተሓይሽ ተስፋ እተሰረተ፣ ዚበልጽ ኪዳን እውን ከም ዝኾነ፣ ክሳዕ ክንድዚ ዝበለጸ ኣገልግሎት ረኸበ። ነቲ ቀዳማይ ኪዳን መንቀፊ እንተ ዘይህልዎ፣ እቲ ካልኣይሲ ስፍራ ኣይምተደልዮን ነይሩ። ስለዚ ኸኣ እናነቐፎም ከምዚ ይብል፣ እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ኪመጻ እየን ይብል እግዚኣብሄር። ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን እሞ፣ ኣነ እውን ሸለል በልክዎም፣ ይብል እግዚኣብሄር። ድሕሪ እተን መዓልታት እቲኣተን ምስ ቤት እስራኤል ዝኣተዎ ኪዳን እዚ እዩ። ንሕጋጋተይ ኣብ ሓሳቦም ከእትዎ፣ ኣብ ልቦም እውን ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም እውን ህዝቢ ክኾኑ እዮም፣ ይብል እግዚኣብሄር። ዓመጻኦም ክምሕር እየ እሞ፣ ንሓጢኣቶም እውን ድሕርዚ ኣይክዝክሮን እየ። ካብ ንእሽቶኦም ክሳዕ ዓብዮም ዚፈልጡኒ ስለ ዝኾኑ፣ ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓዉን ንእዝጊ ፍለጦ ኢሉ ኣይክምህሮን እዩ። ሓድሽ ኪዳን ብምባሉ ነቲ ቀዳማይ ኣእረጎ። እቲ ዝኣረገን ዝበለየን ግና ንጥፍኣት ቀረባ እዩ። ምዕራፍ 9። ደጊም ነቲ ቐዳማይ ኪዳን ድማ ነገልግሎት እግዚኣብሄርን ንምድራዊ መቕደስን ሕጋጋት ነይርዎ። ድንኳን ተተኺሉ ነበረ እሞ፣ ኣብታ ቕድም እትርከብ ቅድስቲ እትበሃል ክፍሊ ቀንዴል ሰደቓን እንጌራታት ምርኣይ ነበራ። ብኽኔው እቲ ኻልኣይ መጋረጃ ግና ኣብቲ ድንኳን ቅድስተ ቅዱሳን እትበሃል ነበረት። ኣብኣ ጽንሃህ ወርቅን ብኹሉ ወገኑ ብወርቂ እተለበጠ ታቦት ኪዳንን ነበረ እሞ፣ ንሱ ነተን ማና ዝሓዘት ፍዮ ወርቅን ዝጠጥዐት ዘንጊ ኣሮንን ጽላት ኪዳንን ዚሕዝ ነበረ። ኣብ ልዕሊኡ ድማ ነቲ መንበር ጸጋ ዜጽለሉ ናይ ክብሪ ኪሩቤል ነበሩ። ብዛዕባ እዚ ሕጂ በብናቱ ክንዛረበሉ ዘይኮነልና እዩ። እዚ ኸምዚ ኾይኑ ምስ ተዳለወ፣ እቶም ካህናት ኩሉ ሳዕ ኣብቲ ናይ ቅድሚት ድንኳን ኣገልግሎቶም ከብጽሑ ይኣትዉ እዮም። ኣብቲ ኻልኣይ ግና እቲ ሊቀ ካህናት በይኑ ሓንሳእ ኣብ ዓመት ይኣቱ። ግናኸ ብዘይ እቲ ምእንቲ ርእሱን ምእንቲ ስሕተት ህዝብን ዘቕርቦ ደም ኣይኣቱን እዩ። እቲ ቐዳማይ ድንኳን ገና ቀይሙ ኸሎ፣ እቲ ናብታ መቕደስ ዘየእቱ መገዲ ገና ኸም ዘይተገልጾ መንፈስ ቅዱስ በዚ የርኢ ኣሎ። ንሱ ነዚ ሎሚ ዘሎ ዘመን ምሳሌ እዩ። ከምኡ ገይሮም ነቲ ኣገልጋሊ መቕደስ ብሕልንኡ ፍጹም ኪገብሮ ዘይከኣሎ መባእን መስዋእትን የቕርቡ ኣለዉ። እዚ ምስ መባእን መስቴታትን በብዓይነቱ ምሕጻብን እቲ ዘመን ምቕናዕ ክሳዕ ዚበጽሕ ስጋዊ ስርዓት ጥራይ እዩ። ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ድቤላታትን ምሩኻትን ዘይኮነስ፣ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ደም ድቤላታትን ኣራውሕን ሓሙኽሽቲ ኣርሓን ኣብቶም ዝረኸሱ ተነጺጉ ንምጽራይ ስጋ ዚቕደስ ካብ ኮነስ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ። በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዚኸውን ሞት ምስ ኮነ፣ እቶም ጽዉዓት ነታ ተስፋ ናይ ዘለኣለም ርስቲ ምእንቲ ኪረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነ። ለበዋ ኣብ ዘለዎስ ሞት እቲ እተላበወ ክኸውን ናይ ግዲ እዩ እሞ፣ ለበዋስ ድሕሪ ሞት እዩ ዚጸንዕ እምበር፣ እቲ እተላበወ ብህይወቱ ክሳዕ ዘሎ ገለ እኳ ዜስልጥ የብሉን። ስለዚ እቲ ቀዳማይ ኪዳን እኳ ብዘይ ደም ኣይተቐደሰን። ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዛት ዘበለ ንኹሉ ህዝቢ ምስ ነገሮ፣ ደም መራኾትን ድቤላታትን ምስ ማይን ቀይሕ ጸጉርን ስምዕዛን ወሲዱ፣ ኣምላኽ ንኣኻትኩም ዝኣዘዞ ደም ኪዳን እዚ እዩ ኢሉ ኣብቲ መጽሓፍን ኣብ ኩሉ እቲ ህዝብን ነጸጎ። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቓሑን ደም ነጸገሉ። ከምቲ ሕጊ ኣስታት ኩሉ ብደም እዩ ዚጸሪ፣ ብዘይ ምፍሳስ ደም እውን ይቕሬታ ኣይከውንን እዩ። እምበኣርሲ ምስሊ እቲ ኣብ ሰማያት ዘሎ ነገር በዚ ኺጸሪ፣ እቲ ሰማያዊ ንርእሱ ግና ካብዚ ብዝሐሸ መስዋእቲ ኺጸሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ኪረኣየልና ናብኡ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ፣ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዚኣቱ፣ ንሱ ብዙሕ ሳዕ ርእሱ ኺስውእ ኣይኣተወን። ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ኺጸግብ ምተገብኦ ነይሩ። ሕጂ ግና ብመስዋእቲ ርእሱ ንሓጢኣት ኪስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ እተገልጸ። ከምቲ ንሰብ ሓንሳእ ሙማት ብድሕሪኡ እውን ፍርዲ እተሰርዖ፣ ከምኡ ኸኣ እቲ ንሓጢኣት ብዙሓት ኬርሕቕ ኢሉ ሓንሳእ እተሰውአ ክርስቶስ፣ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ። ምዕራፍ 10። ሕጊ ጽላሎት እቲ ዝመጽእ ሰናይ ነገር ከለዎ፣ መልክዕ እቲ ቁም ነገሩ ዘይኮነስ፣ በቲ በብዓመቱ ኩሉ ሳዕ ዝስውእዎ መስዋእትታት፣ ነቶም ዘቕርብዎ ከቶ ፍጹማት ኪገብሮም ኣይከኣሎን እዩ። ግናኸ ኣብ ዓዓመት እዩ ብእኡ መዘከርታ ሓጢኣት ዚኸውን። ከምዚ እንተ ዘይከውንሲ፣ እቶም መስዋእቲ ዘቕርቡ ሓንሳእ ካብ ዚነጽሁ፣ ኣብ ሕልንኦም እውን ደጊም ሓጢኣት ካብ ዘይህልዎም፣ ካብ ምስዋእዶ ኣይምዓረፉን ነይሮም? ማለት ደም ኣብዑርን ድቤላታትን ሓጢኣት ኬርሕቕ ኣይከኣሎን እዩ። ስለዚ ናብ ዓለም ኪኣቱ ኸሎ ይብል፣ ስጋ ኣዳሎኻለይ እምበር፣ መስዋእቲ ሕሩድን መስዋእቲ ብልዕን ኣይደሌኻን። ብዚሓርር መስዋእትን በቲ ስለ ሓጢኣት ዝስዋእን ባህ ኣይበለካን። ሽዑ ኸኣ ኣነ፣ እንሆ ኣብቲ መጽሓፍ ብዛዕባይ ጽሑፍ እዩ፣ ኦ ኣምላኽ፣ ፍቓድካ ክገብር ኢለ እመጽእ ኣለኹ በልኩ። ኣብ ላዕሊ ከምቲ ሕጊ ገይሮም ዘቕርብዎ፣ መስዋእቲ ሕሩድን መስዋእቲ ብልዕን ዚሓርር መስዋእትን ስለ ሓጢኣት ዝስዋእ ኣይደለኻን፣ ብእኡውን ባህ ኣይበለካን ኢሉ። ደሓር ከኣ፣ እንሆ ፍቓድካ ክገብር ኢለ እመጽእ ኣለኹ በለ። ምእንቲ ነቲ ዳሕራይ ከጽንዕ ኢሉ ነቲ ቀዳማይ ሰዓሮ። በዚ ፍቓድ እዚ፣ በቲ ሓንሳእ ንሓዋሩ ዚኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና። ካህን ዘበለ ኹሉ ኣብ ጸጽባሕ እናኣገልገለ ይቐውም እዩ እሞ፣ ነቲ ሓጢኣት ኬርሕቕ ከቶ ዘይከኣሎ መስዋእቲ ብዙሕ ሳዕ የቕርቡ ኣሎ። ክርስቶስ ግና ነቶም ዚቕደሱ ብሓንቲ መስዋእቲ ንሓዋሩ ፈጸሞም እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጽ እግሩ ክሳዕ ዚኾኑ እናተጸበየ ኣብ የማን ኣምላኽ ተቐመጠ። መንፈስ ቅዱስ ድማ ይምስክረልና ኣሎ። ድሕሪ እተን መዓልታት እቲኣተን፣ ምሳታቶም ዝኣተዎ ኪዳን እዚ እዩ፣ ይብል እግዚኣብሔር። ንሕጋጋተይ ኣብ ልቦም ክህቦም፣ ኣብ ሓሳቦም እውን ክጽሕፎ እየ ምስ በለ፣ ደጊም ሓጢኣቶምን ዓመጻኦምን ከቶ ኣይክዝክርን እዩ ይብል። እምበኣርሲ፣ ኣብቲ ናይ እዚ ይቕሬታ እዚ ዘለዎስ፣ ደጊም መስዋእቲ ስለ ሓጢኣት ኣየድልን እዩ። ስለዚ ኣሕዋተየ፣ በቲ መጋረጃ ማለት ብስጋኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዩ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ስለዚ ኸኣ ፍልጠት ሓቂ ምስ ረኸብና፣ ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እዩ እምበር፣ ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይስ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋውን ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርወን። ብሓደ ወገን ብጸርፍን ብጸበባን መላገጺ ኮይንኩም፣ ብሓደ ወገን ድማ ምስቶም ከምዚ ዝመሰለ ዝበጽሖም ሰባት ተማቐልቲ ኮይንኩም። ዚሓይሽን ዚነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ፣ ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዚነብር። ንድሕሪት እንተ ተመልሰ ድማ ነፍሰይ ብእኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ኪረኽቡ ዚኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን። ምዕራፍ 11። እምነት ግና ነቲ ተስፋ ዚግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም። ዓለም ብቓል ኣምላኽ ከም እተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና። ኣቤል ካብ መስዋእቲ ቃኤል ዚበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባኡ ክምስክረሉ ከሎ፣ ጻድቕ ምዃኑ ብኣኣ ተመስከረሉ። ብምውቱ ኸኣ ገና ብኣኣ ገይሩ ይዛረብ ኣሎ። ሄኖክ ሞት ምእንቲ ኸይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘግዓዞ ኣይተረኽበን። ብዘይ እምነት ግና ንኣምላኽ ኬስምርዎ ኣይከኣልን እዩ። እቲ ናብ ኣምላኽ ኪመጽእ ዝደሊ፣ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ኪኣምን ይግብኦ እዩ። ኖህ ብዛዕባ እቲ ገና ዘይተራእየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ እትኸውን መርከብ ዘዳለወ። ብኣኣ ገይሩ ንዓለም ኮነና፣ ነቲ ብእምነት ዝርከብ ጽድቂ ኸኣ ወራሲ ኾነ። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወጽእ ምስ ተጸውዐ፣ ብእምነት ተኣዘዘ። ናበይ ከም ዝኸይድ ከይፈለጠ እውን ወጸ። ነታ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ፣ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ፣ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። ሳራ እኳ ግዜኣ ምስ ሓለፈ፣ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ፣ ዘርኢ ንምትካል ብእምነት ሓይሊ ረኸበት። ስለዚ ድማ ካብ ሓደ፣ ንሱ እውን ከም ምዉት ክነሱስ፣ ከም ከዋኽብቲ ሰማይን ከምቲ ዘይቁጸር ኣብ ገምገም ባሕሪ ዘሎ ሑጻን ዝምብዛሖም ተወልዱ። እዚኦም ኩላቶም ነተን ተስፋታት ኣይረኸብወንን፣ ግናኸ ካብ ርሑቕ ርእዮም ተሳለምወን እሞ፣ ኣብዛ ምድሪ እዚኣ ኣጋይሽን ስደተኛታትን ምዃኖም እናተኣመኑ ብእምነት ሞቱ። እቶም ከምዚ ዝበሉ ኸኣ ሃገሮም ከም ዝደልዩ የርእዩ ኣለዉ። ነታ ዝወጹላ ሃገር ሓሲቦም እንተዝኾኑስ ክምለሱ ግዜ ነይርዎም። ሕጂ ግና እትሓይሽ፣ ማለት ሰማያዊት፣ ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ፣ ኣምላኾም ኪበሃል ብኣታቶም ኣይሓፍርን እዩ። ኣብርሃም ምስ ተፈተነ፣ ብእምነት ንይስሐቅ ሰውኦ። እቲ ተስፋ ተቐበለ፣ ነቲ ብይስሐቅ ዘርኢ ክጽውዓልካ እዩ ተባሂሉሉ ዝነበረ ሓደ ወዱ ወፈዮ። ኣምላኽ ካብ ሙታት ድማ ከተንስኦ ከም ዝከኣሎ ሓሲቡ፣ ካብኡ እውን ብምሳሌ መሊሱ ረኸቦ። ይስሐቅ ብናይቲ ዝመጽእ ነገር ንያዕቆብን ንኤሳውን ብእምነት ባረኾም። ያዕቆብ ኪመውት ከሎ፣ ንደቂ ዮሴፍ ንነፍሲ ወከፎም ብእምነት መረቖም። ኣብ ኣንፊ በትሩ ተመርኪሱ ኸኣ ሰገደ። ዮሴፍ ኣብ ኣጋ ሞቱ ብዛዕባ ምውጻእ ደቂ እስራኤል ብእምነት ኣዘከረ፣ ብዛዕባ ኣዕጽምቱ እውን ትእዛዝ ሃበ። ሙሴ ምስ ተወልደ፣ ወለዱ ጽቡቕ ሕጻን ምዃኑ ርእዮም፣ ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ፣ ወዲ ጓል ፈርኦን ከይበሃል ብእምነት ኣበየ እሞ፣ ካብ ንግዜኡ ብሓጢኣት ባህ ዚብሎስ፣ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቈጸሮ። ነቲ ዘይረኣስ ከም ዝርእዮ ኮይኑ ተዓጊሱ ጸንዐ እሞ፣ ነቲ ኹራ ንጉስ ከይፈርሀ ብእምነት ንግብጺ ሓደጋ። እቲ በኹሪ ዜጥፍእ ዝነበረ ምእንቲ ኸይቀርቦም፣ ብእምነት ፋሲጋን ምንጻግ ደምን ገበረ። ብእምነት ከም ብንቑጽ ምድሪ ገይሮም ንባሕሪ ኤርትራ ተሳገርዎ። ግብጻውያን ግና ከምኡ ክገብሩ ምስ ፈተኑ ተዋሕጡ። ቀጽሪ ያሪኮ 7 መዓልቲ ምስ ዞርዎ ብእምነት ወደቐ። ረሃብ እታ ኣመንዝራ ነቶም ሰለይቲ ብሰላም ስለ እተቐበለቶም፣ ብእምነት ምስቶም ዘይእዙዛት ኣይጠፍአትን። እሞኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶም፣ እኒ ይፍትሐ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ንምዉታተን ብትንሳኤ ተቐቢለናኦም፣ ካልኦት እውን ተሰቀዩ እሞ፣ ዚሓይሽ ትንሳኤ ምእንቲ ኺረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን፣ ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጉድጓድ ምድርን ኮለል በሉ። ብጀካና ናብ ፍጻመ ምእንቲ ኸይበጽሑስ፣ ኣምላኽ ብዛዕባና ዚሓይሽ ስለ ዝሓለየ፣ እዚኦም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን። ምዕራፍ 12። ምእንትዚ ንሕና ድማ ብኽንድዚ ዚኣክል ደበና ምስክር ተኸቢብና ኸሎና፣ ንኹሉ ዚኸብደናን ነቲ ዚጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን የሱስ ንጠምት። ምእንቲ ኸይትደኽሙን ነፍሳትኩም ከይሕለላን፣ ነቲ ኻብ ሓጥኣን ኣብ ርእሱ ኽንድዚ ዚኣክል ምጽራር እተዓገሰ ዘክርዎ። ምስ ሓጢኣት ብምቅላስኩም ገና ክሳዕ ደም እትበጽሑ ኣይተቓወምኩምን። ነቲ ከም ንውሉድ ገይሩ፣ ወደየ እግዚኣብሔር ነቲ ዘፍቅሮ ይቐጽዖ እዩ እሞ፣ ነቲ ዝቕበሎ ዘበለ ውሉድ እውን ይገርፎ። ስለዚ ቅጽዓት ጐይታ ኣይትንዓቕ፣ እንተ ገንሓካ እውን ሕልናኻ ኣይተዕርብ ኢሉ ዝዛረበኩም ዘሎ ምዕዶ ኸኣ ረሲዕኩምዎ ኣለኹም። ቅጽዓት እንተ ተዓገስኩም፣ ኣምላኽ ከም ውሉድ ገይሩ ይርእየኩም እዩ። ኣቦኡ ዘይቀጽዖኸ እንታዋይ ውሉድ እዩ? ብዘይ እታ ኹሎም ዝሓበሩላ ቅጽዓት እንተ ኾንኩም ግና፣ ደቓሉ እምበር ውሉድ ኣይኮንኩምን። ኣብ ርእሲ እዚ እውን ዚቐጽዑና ኣቦታት ስጋና ካብ ዚነብሩና እሞ ካብ እንሓፍሮም፣ ብህይወት ምእንቲ ክንነብርሲ፣ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? እቲኣቶምሲ ንቑሩብ መዓልቲ ከም እተራእዮም ገይሮም ቀጽዑና። ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዚቐጽዓና። ቅጽዓት ዘበለስ ንግዜኡ ንጓሂ እምበር ንሓጎስ ከም ዚኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዚፈሪ። ምእንቲ እዚ ነተን ዘርጋሕጋሕ ዚብላ ኣእዳውን ወለል ዝበለን ኣብራኽን ኣቕንዕወን። እቲ ዚሕንክስ ከይሓዊ እምበር ካብ መገዲ ምእንቲ ኸይወጽእሲ፣ ነእጋርኩም ትኽ ዝበለ መገዲ ግበሩ። ብዘይ ቅድስና ሓደ እኳ ንእግዚኣብሔር ኣይኪርእዮን እዩ እሞ፣ ንቕድስናን ንሰላም ምስ ኩሉ ሰብ እውን ሰዓብወን። ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዜርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ኪወርስ እንተደለየ፣ ብንብዓት እናደለያ ክነሱስ፣ ንንስሓ ስፍራ ኣይረኸበን እሞ፣ ከም እተደርበየ ትፈልጡ ኢኹም። ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጥቓን ጸልማትን ህርህርን፣ ናብ ቃና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኹ ኸይዛረቦም ዝለመኑን ድምጺ ቃልን ኣይበጻሕኩምን። ንሳቶም እንስሳ እኳ ነቲ ኸረን እንተ ተንከየ፣ ብዳርባ እምኒ ይሙት ዚብል ትእዛዝ ኪጸርዎ ኣይተኻእሎምን። ሙሴ እኳ፣ "እፈርህን እምብድበድን ኣለኹ" ክሳዕ ዚብል፣ እቲ ትርኢቱ ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ኸተማ ህያው ኣምላኽ ሰማያዊት የሩሳሌም፣ ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኹሉ፣ ናብ ማሕበር እቶም ኣብ ሰማይ ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ የሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሐሸ ዚዛረብ ምንጻግ ደምን በጺሕኩም ኣለኹም። እቲኣቶም ኣብ ምድሪ ክዛረቡ እንከሎ፣ ኣብዮም ካብ ዘየምልጡስ፣ ንሕና ነቲ ካብ ሰማይ ዚዛረበና ዝባንና ካብ እንመልሰሉ ግዳ ከመይ ኢልና ኸነምልጥ? ስለዚ ነቲ ዝዛረበኩም ዘሎ ኸይትኣብይዎ ተጠንቀቑ። ሽዑ ድምጹ ንምድሪ ኣንቀጥቀጣ። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር፣ ንምድሪ ጥራይ ኣይኮንኩን ኢሉ ተስፋ ይህብ። እዛ ሓደ ግዜ ደጊመ ምባል ከኣ፣ እቲ ዘየንቀጥቅጥ ምእንቲ ክጸንዕሲ፣ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ እተመልክት ዘላ። ኣምላኽና ዚባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናኣገልገልና ነመስግን። ምዕራፍ 13። ፍቕሪ ሕውነት ትጽናዕ። ገሊኣቶም ከይፈለጡ ብእኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ፣ ምቕባል ኣጋይሽ ኣይትረስዑ። ንእሱራት ከም መተኣስርቶም ኮይንኩም መከራ ይጸግቡ ንዘለዉ ኸኣ፣ ንስኻትኩም እውን ኣብቲ ስጋ ከም ዘለኹም ኮይንኩም ዘክርዎም። ነመንዝራታትን ንዘመውትንሲ ኣምላኽ ኪፈርዶም እዩ እሞ፣ መውስቦ ኣብ ኩሉ ክቡር፣ እቲ መደቀስ ኣማኒ ኸኣ ዘይረክስ ይኹን። ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይብለካን እዩ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ። ስለዚ ተቢዕና፣ እግዚኣብሔር ረዳእየይ እዩ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል። ነቶም ቃል ኣምላኽ ዝነገርኹም መራሕትኹም ዘክርዎም። መወዳእታ ንብረቶም እናተቋመትኩም ኣስኣሰር እምነቶም ሰዓቡ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ልብኹም በቲ ነቶም ዝኸዱሉ ዘይጠቕሞም ብልዒ ዘይኮነስ፣ ብጸጋ እንተጸንዐ ጽቡቕ እዩ እሞ፣ ብብዙሕ ዝዓይነቱን ብጋሻን ትምህርቲ ኣይትስሓቱ። እቲ ብሊቀ ካህናት ስለ ሓጢኣት ኣብ መቕደስ ይኣቱ ዝነበረ ደም እንስሳታት፣ እቲ ስጋታተንን ኣብ ወጻኢ ሰፈር ይሓርር ነበረ እሞ፣ ንሕናስ እቶም ነቲ ድንኳኑ ዜገልግሉ ካብኡ ኺበልዑ መሰል ዜብሎም መሰውኢ ኣሎና። ስለዚ የሱስ ከኣ ብደሙ ንህዝቢ ምእንቲ ኪቕድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ። ነታ እትመጽእ ንደሊ ኣሎና እምበር፣ ኣብዚ እትነብር ከተማ የብልናን እሞ፣ ሕጂ ጸርፉ ተሰኪምና ናብ ወጻኢ ሰፈር ናብኡ ንውጻእ። እምበኣርስ ብእኡ ንኣምላኽ ኩሉ ሳዕ መስዋእቲ ምስጋና፣ ማለት ንስሙ ዚእመና ፍረ ኸናፍር ነቕርብ። ኣምላኽ ነዚ ኸምዚ ዝመሰለ መስዋእቲ ይሰምሮ እዩ እሞ፣ ሰናይ ምግባርን ምምቓልን ኣይትረስዑ። ንመራሕትኹም ተኣዘዝዎምን ተገዝእዎምን። ንሳቶም ከምቶም ጸብጻብ ዚህቡ ኾይኖም፣ ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ፣ ነዚ ብታሕጓስ ኪገብርዎ እምበር፣ ብጓሂ እንተ ገበርዎ፣ እዚ ንኣኻትኩም ኣይጠቅምን እዩ። ብኹሉ ደግነት ክንነብር እናደሌና፣ ሰናይ ሕልና ኸም ዘሎና ተረዲእናዮ ኣሎና እሞ፣ ጸልዩልና። ኣነ ቐልጢፈ ኸም ብሓድሽ ምእንቲ ኽወሃበኩም፣ እዚ ኽትገብሩ ኣብዚሐ እምዕደኩም ኣለኹ። ኣምላኽ ሰላም ግና፣ ነቲ ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ፣ ጐይታና የሱስ ክርስቶስ ካብ ምዉታት ዝተንስኦ፣ ብየሱስ ክርስቶስ ኣብ ቅድሚኡ ባህ ዜብሉ፣ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓድ ክትገብሩ የብቅዕኩም። ካብ ዘለኣለም ንዘለኣለም ንእኡ ኽብሪ ይኹኖ፣ ኣሜን። ኣቱም ኣሕዋተይ፣ እዚ ቓል ምኽሪ እዚ ኣሕጺረ እጽሒፈልኩም እየ እሞ፣ ክትቅበልዎ እልምነኩም ኣለኹ። ጢሞቴዎስ ሓውና ኸም እተፈትሐ ፍለጡ። ንሱ ቐልጢፉ እንተ መጸ፣ ምስኡ ኽርእየኩም እየ። ንኹላቶም መራሕትኹምን ንኹላቶም ቅዱሳንን ሰላም በልዎም። እቶም ካብ ኢጣልያ ዝኾኑ ሰላም ይብልኹም ኣለዉ። ጸጋ ምስ ኩላትኩም ይኹን። ኣሜን።